أزي سلامتنا تقبلوا نايزا channelنا تعزبتي كملكم تصنعوا نزق وان زبلنا زيناتات حزلكم قريبا لخو نمكتالكم بخبر عدم كبرات سمعتي بركز زبلوا وانا وحبريتاتات نا يوتيوب مزتصعنوا أقدم ملقتي دما نوتيفيكيشن منتان كبتصعكم زيناتات ببقوانو خدكاتاتلو نزا يوتيوب channelنا سبسكرايب بمقبار ناي دول ملكت متوقعي ترسعوا إيترا نمسسام مريتنا كباب نزوعل مليونات دولار عجز رهيبا على ما بيت فدي أمر مرا جبنا السودان زرخبو تشبط مرتعه كم مقالة تبجيسنا بدي سابا زقو عزل نبرا أوتوبوس تعاقيتان سيالن سال سايزور متقعتي قبل على إيران تدالو قبل على بريزيدنت مينيستر قدات وصان إيران متقعتي تفتصمو جرمن كاب أمريكا توهمك ميسايلات نمجزع حدش سمع كم زجبرت أفليتا زخبركم تخاتاتلتنا إذن كالن بزز حزركم كقربه سناي تانهيت على موت كالفاينانس ساكبابي إرترا أنت البكلا مريتن أكبا هيوتاوي بزحنت مكلغا لوطي أيرن نتكايدو زلات ساعتات نمدقاف شمونت نتر 4 مليون دولار حجز كم زتصدقه تقليصو بمسألة حبيتا بروجكت لمعات حبرات هاجرات الزلاقي أتا حزا مريتن مرقات هيوت حبرات السبن محياشن زعلمه عدش تبقسو بمينستري مريتن ماينا كبابن إيترامس بروجكت لمعات حبرات هاجرات بمتحبار زفت سميم زين حمشت عمتات صنح بروجكت مسمر مريت لو تخنتات ايرن مقدال فريمنت حمدن وحدي وعسنت مقبل استأساسرو بدوتات المفتاح زعلميو بس تبقسو سنه هيوتاوا اكبابي بمحدث مس لو ايرن زسانه حرشان مسفحن ساعات محدرا بمحيال كل زتقلل اجباب زختل كوينو عام حروست بمحيال علما زغبر مخانو وسيخو يرد بز مسرت ابايتا 6294 هكتار زراقه مريت كحوي كجبر كله أب 11,851 هكتار حرشاوي موقاسم مريتن أقرابن دما زحاشة أتحازا مريت كتكبر مخانو يعبر بدرجة حبرة السبكة لعلى إسان 5,000 سبات فرق عندك أنشتو كابت بروجكت تربحت خونو يوم وعمو وكيل بروجكت لمعات حبرات هاجرات أب إرترا بالامين باين نزوسانه بمدقاف أبزها بريتو زتبقو سزين التفتراون هابتن قطرات إرترا جزي زحالو صبو استراتيجيكو وفريلو سنهي وتاوا أكبابي بمحدث ورسنات مبقي بمرقات النوع حيوان زغطل أكبابي وحسنات كل زتقالل لمعات كراقت زحقزيلو مينستر مريتن ماين أكبابن آتو تسفاي قبر سلاسي بمتحبار منقستي هندي أبستدالوا ساسايو على دمت عالم لغاوي دبوب بعسر شوعة نحسه كلتشن عسان 4 أبز السمع غال إرتران عالم لغاو غاز لقات بكلان اتبركتو أزي وحد وكا انتغونه سنكلو تايرجن حانت خابتن زيادة استهاسي هاجرات مخانا على دينيرو اتي مينيسترز زي تدالي مكياز زناب تدقاقامي دركي مقدال فريمنتن حمدن واحد ماين ابتها قزل حبرتسب كتباب بخبيت كم تسألوه يبره قتيل منقسي اتران تبدون مفتاح ولدوتات سجر هاجراو مدب حانتي سيرح خمزلن زي مدب زدما ابتو فتراوي مفتاح مالت امعك اب حمدن ماين داقم مسان اقرابن محيات سقاتات ماين زي تقورا مخانو اقلحيو زحدش بروجكت مست منقسي حانتي توزل هاجراو بوليسي رأين زسانة بمخانو تكبراو خون تسبي تكبرلو إرترا بسنكتي زحلفو تاريخ أو قصتات بمسفح مدربدانت نوح عمتات عبي مقدال أقرابن مرقا مريت كم زقات أما يفلت كلمة حدا خفل زمن أسا 30% زنبرة شفنا أقرب بسنكو كوناتن زي تمتاتنا أتاغاما عن سيتن نابتعت 10% كم زوردة سبتابات ودب مقبن حرشان حبرات هاجرات مينستري حرشة إرترا يقولتو زبكلا مريت زي نفريات حرشان وسنة مقبي عاب سقات فتيرو سلت أنها إذا بروجكت نتوم زلو بدوهتات نمفتح وانا وسقوم تخون تتفي تقبرلو نزي خباباوي تأقامات نمكات عفلما ناتنات 130 زنبرة بزحي ديقاتاتن حتفتاتن عبز قزيزي لعلي شومون 150 بتسيحو خمزلو منقستي إرترا زقلت بروجكت لمعات حبرات هاجرات على ما وتكالات فاينانسا كبابن المحجة أبستفالالي خبابتات إرترا كمامنو الزوبا سرجغا رورا حبابن تماساسل مدبات تخايدو منبارهم يفلت زب مكفال صقاتات مش مشارخت بستقبره زته زصدقه بروجكت كان منقستن حبرت السبن مشارختن لمعتن لعلي 30 مليون دولار زقمت توسخ فاينانس ترخب خوينو نت مسلو تاير زسانه قطباو تصاونت نمحيا كحجز تصبي تقبرلو كابر سختما تግራይ ከተማ መቀለ ተበጊሰን ናብ አዲስ አበባ ኣብ ዝጓዓዛ ዝነበራ 6 ኣውቶቡሳት ኣብ ዞባ ደቡባዊ ትግራይ ኬላ ብዕጡቃት ህወሓት ክሓልፋ ተኸልኪለን ክብሉ ምንጭታት ዜና ሓቢሮም ኬላ ካብ ከተማ ኣላማጣ ወፂኻ ኣብ ከባቢ ጫፍ ዋጃ ከም ዝርከብ ዝገለጹ እቶም ምንጭታት ንኣዲስ አበባ ሰባት ጽዕነን ዝጓዓዛ ዝነበራ እተን ባሳት ክሓልፋ ተኸልኪለን ይብሉ ካብ ትግራይ ከይወጻት ተኸልኪለን ድማ በቶም ዕጡቃት ንኣላማጣ ክምለሳ ከም ዝተገበረ ምንጭቲ ዜና ዝኾነ ሸዊት ውዳሴ ጸብጺቡሎ
ካብቶም ክሓልፉ ዝተኸልከሉ ተሳፈርቲ ሓደ ብቴሌፎን ከም ዘዘራረበ ዝገለጸ ሸዊት ምኽንያት እቲ መኸልከሊኦም ዝሓተተ ሸዊት እቶም ዕጡቓት ናይ ትግራይ መለለዪ መንነት ዘለዎም ሰባት ኣይሓልፍን ከም ዝበልዎ ገሊጹ። ናይ ቀቦን ዋጃን ኣካባቢታት ታሴራ ዘለዎም ሰባት ግን ክሓልፉ ከም ዝኽእሉን ካልኦት ግን ኣይተሓልፉን ተባሂሎም ከም ዝተነገሮም እቲ ምንጪ ሓቢሩ። ዋላ እውን ፋይዳ ታሴራ ዝሓዙ ሰባት ክሓልፉ ከም ዝተኸልከሉ እቲ ብቴሌፎን ሓበሬታ ዘካፈለ ምንጪ ተዛሪቡ። ብተወሳኺ ኣብ ዩኒቨርሲቲ ኣዲስ ኣበባ ዝመሃሩ ተጋሩ ነቲ ኣብ ትግራይ ዘሎ ጉዱድ ግፋ ብምስጋእ ኣብ ቀጽሪ ንክኸርሙ ዘቕረቦ ሕቶ ተቐባልነት ከም ዝረኸበ እቲ ዩኒቨርሲቲ ኣፍሊጡ። እቲ ዩኒቨርሲቲ ከም ዝገለጾ ኣድላይ ባጀት ክምደብ ተገይሩ እቶም ተማሃሮ ኣብ ውሽጢ ቁፅርቲ ዩኒቨርሲቲ ክጸንሑ ተገይሩሉ ኢሉ። እቶም ተማሃሮ ክሳብ ቀጻሊ ትምህርቲ ዝጅምር ኣብቲ ዩኒቨርሲቲ ዘድልዮም ኩሉ ተማሊኡ ክጸንሑ ምዃኖም ማዕከናት ዜና ቲቫ ሎሚ 10 ሐምለ ሓቢሩ። ኣብ ዩኒቨርሲቲ ኣዲስ ኣበባ ትምህርቶም ዝከታተሉ ዘለዉ ካብ ክልል ትግራይ ዝመፁ ተማሃሮ ኣብቲ ክልል ኣሎ ዝበልዎ ግዴታ ምልመላን ውትድርናን ስጋኣት ጸጥታን ናብ ስድራ ቤቶም ክምለሱ ከም ዘይክእሉ ብምግላጽ ንምምሕዳር እቲ ዩኒቨርሲቲ እዚ ክረምቲ እዚ ኣብኡ ንምኽራም ክፍቀደሎም ምሕታቶም እቲ ጸብጻብ ኣዘኻኺሩ። እቶም ተማሃሮ ዘቕረብዎ ሕቶ ስዒቡ ክሳብ ዝቐጽል ዓመት ዘመነ ትምህርቲ ኣድላይ ቀረብ መግብን ምሕደርን እናረኽቦ ኣብ ውሽጢ እቲ ቐጽሪ ክጸንሑ ከም ዝተፈቐደሎም ተገሊጹ ኣሎ። ዓለም ለኻዊ ቤት ፍርዲ ገበን ንመራሕቲ ዳዕመ ሰሪዕ ምስቲ ኣብ ዝቐረበ እዋን ኣብ ሱዳን ዞባ ዳርፉር ዝተፈጸመ ገበናት ኩናት ዘተኣሳስር ጭቡጥ መርትዖ ከም ዝረኸበ ምክትል ዋና ዓቃቢ ሕጊ እቲ ቤት ፍርዲ ናስታም ሻሂም ካን ገሊጻ። ናዝሃት ንቢቢሲ ከም ዝገለጸቶ እቲ ቤት ፍርዲ ገበናት ብዛዕባ እቲ ኣብ ከተማ ኣልፋሻርን ኣልጀነይናን ኣብ ልዕሊ ሰላማውያን ሰባት ዝተፈጸመ ጃምላዊ ቅትለት ዘካይዶ ዘሎ ምርመራ ርኡይ መብዓለ ከም ዘመዝገበ ኣፍሊጣ። ፍትሒ ንምርጋጽ ናብ ቤት ፍርዲ ምቕራብ ግዜ ዝወስድ ይኽእል እዩ፣ ኣብኡ ምብጻሕና ግን ዘይተርፍ እዩ ዝበለት ካን መራሕቲ ዳዕመ ሰሪዕ ምስቶም ዝተፈጸሙ ገበናት ኣንጻር ሰብኣውነት ቀጥታዊ ምትእስሳር ከም ዘለዎም ኣመልኪታ። እቲ ኣብ ልዕሊ ኣልፋሽርን ዝተፈጸመ ዕፅዋን ክባን ኣብ መወዳእታ ድማ ምቁጻር እታ ግዝኣት ኣብ መንጎ እዞም ዕጡቓትን ሰራዊት ሱዳንን ኣብ ዝካየድ ዘሎ ኩናት ሓደ ካብቶም ዘስካሕክዑ ፍጻሜታት ዝተረኣየሉ ከባቢ እዩ። ኣብ ጥቅምቲ ዝሓለፈ ዓመት እዞም ሓውሲ ሚሊሻን ዕጡቓት ጉጅለታት ነታ ከተማ ኣብ ዝተቆጻጸሩሉ እዋን ልዕሊ 6,000 ሰባት ከም ዝቐተሉን ውድብ ሕቡራት ሃገራት ዘረጋገፀ ኮይኑ እዚ ጉጅለ ኣብ ኣልጀይና ድማ ተመሳሳሊ ህልቂት ብምፍጻም ይኽሰስ። እቲ ጉጅለ ኣብ ዳርፉር ሰፊሕ ቅትለት ፈጺሙ ዝብል ክሲ ይነጽጎ። ብተመሳሳሊ ብረቡዕ ዝተዘርግሐ ጸብጻባት ጉጅለ መርመርቲ ሕቡራት ሃገራት እውን ኣብ ግጭት ሱዳን ብሰራዊቶም ዕጡቓት ጉጅለታት ሰፊሕ ግፍዒ ከም ተፈጸመ መርትዖ ረኺቡሎ። መብዛሕትኡ ኣብ ልዕሊ ሰላማውያን ሰባት ብኣልማማ ዝፍጸም መጥቃዕቲ ብፍላይ ኣብ ዳርፉር ሰባት ብመሰረት ዓሌት ዕላማ ዝገበረ ኮይኑ ዕጡቓት ጉጅለ ተሓተቲ ምዃኖምን እዚ ድማ ገበናት ኩናትን ገበናት ኣንጻር ሰብኣውነት ክኸውን ከም ዝኽእል ገሊጹ። ብመሰረት ጸብጻባት ልኡኻት ምጽራይ ሓቅታት ውድብ ሕቡራት ሃገራት ዕጡቓት ዳዕመ ሰሪዕን ምስኦም ተኣሳሰሩ ጉጅለታትን ኣብ ዝሓለፈ ዓመት ንከተማ ኣልፋሽር ኣብ ዝተቆጻጸሩ እዋን ጸጥታዊ ዓመፅን ብጉጅለ ምዕማፅ ጸጥታዊ ባርነትን ካልኦት ዓይነታት ግሰት ዝርከቦም ጸጥታዊ ዓመፃት ፈጺሞም እዮም። ከም ብዛዕባ ምርመራ እቲ ዓለማዊ ቤት ፍርዲ ንቢቢሲ ኣብ ዝሃበቶ ሓበሬታ ሕጂ ነቲ ኣብ ባይታ ዝፍጸም ዘሎ ግፍዒ ምስ ገለ መሪሕነት ብቐጥታ ምትእስሳር ከም ዘለዎ ጭቡጥ መርትዖ ረኺብና ኣለና ክትብል ገሊጻ። ይኹን እምበር ኣብቲ ኣብ ሚያዝያ 2023 ኩናት ካብ ዝጅመር ኣትሒዙ ንዝተፈጸመ ግፍዕታት ተሓተቲ ዝኾኑ ሰባት መዓስ ክሲ ክቐርበሎም ከም ዝኽእል ግን ኣይነፀረትን። ብተወሳኺ ሕብረት ኤውሮጳ ነቶም ንምሃቡ ቁልጡፍ ሓይልታት RSF ኣብ ዝርዝር ግብረ ሽበራውያን ውድባት ከእትዎም ነቶም ኣብ ሱዳን ኣብ ልዕሊ ሰላማውያን ሰባት መጥቃዕቲ ዝፈጸሙ ተሓተቲ ድማ እገዳ ከነብርን ዝጽውዕ ውሳነ ባይቶ ኤውሮጳ ትማሊ ሐሙስ ኣጽዲቕዎ። ባይቶ ኤውሮጳ ኣብ ዘውፅኦ መግለጺ ሕብረት ኤውሮጳ ነቶም ወሃብቲ ቁልጡፋት ሓይልታት ድጋፍ RSF ኣብ ዝርዝር ግብረ ሽበራውያን ውድባት ከእትዎም ኣለዎ። እቶም ገበናት ዝፈጽሙ ድማ ብሰንኪ ተግባራቶም ተሓተቲ ኮይኑሎም ክብል ገሊጹ። ኣሜሪካን ኢራን ጀመርኦ ሓድሽ መጥቃዕትታት ሕነ ምፍዳይ ቀጺሉ ከም ዘሎ ተገሊጹ። እቲ ብ8 ሐምለ 2026 ዳግማይ ጀመረ ኩናት ሰራዊት ኣሜሪካ ኣብ ደቡባዊ ማእከላይ ኢራን ኣብ ዝርከብ ዝተፈላለያ ከተማታትን ደሴታትን ዝደብደበ ክኸውን ከሎ በቲ ዝተፈጸመ መጥቃዕቲ 14 ሰባት ከም ዝተቆተሉን ካልኦት 78 ድማ ከም ዝቆሰሉ ሰበስልጣን ኢራን ኣፍሊጦም እዮም። ኣብ ገለ ከተማታት ኣገልግሎት ኤሌክትሪክ ከም ዘቋረጸ እውን ጸብጻባት ይሕብሩ። መሰረት ጸብጻባት ማእከላይ እዚ ኣሜሪካ ኣብ ልዕሊ ኢራን ሓድሽ መጥቃዕቲ ዝፈጸመት ብወሽመጥ ሄርሙዝ ዝሓልፋ መራኸብ እትገብሮ ዘላ ምትዕንቓፍ ኣእማን ምድኻም ዝዓለመ እዩ። እንተኾነ ገለ ወሃብቲ ርእይቶ እስራኤልን ኣሜሪካን ኣብ መወዳእታ ወርሒ ለካቲት ኣንጻር ኢራን ኩናት ቅድሚ ምጅማረን ኢራን ንመስርሕ ባሕሪ ወሽመጥ ሄርሙዝ ዘተዓናቕፍ ስጉምቲ ወሲዳ ከም ዘይትፈልጥ ይጠቕሱ። ሰራዊት ኣሜሪካ ኣብ ከተማታት ደሴታት ትካላትን ኢራን ዝፈጸመቶ መጥቃዕቲ ስዒቡ ሰራዊት ኢራን ሕነ ንምፍዳይ ኣብ ዝተፈላለያ ሃገራት ዓረብ ዝርከቡ ወታደራት ማዕስከራት ኣሜሪካ መጥቃዕቲ ከም ዝፈጸመን እቲ ሰራዊት ኣብ ባሕሪን ኩዌትን ዝርከቡ ወታደራዊ ማዕስከራት ኣሜሪካ ቦምባታት ብምድርባይ 10 ባላስቲክ ሚሳይላት ኣብ ዮርዳኖስ ከም ዝወንጨፈ ጸብጻባት እስላማዊ ሓለዋ ሰውራ ኢራን ይሕብር።
መንግስቲ ኢራን ዝቆጻጸሮ መደበር ሬድዮ ኣብ ዘርግሖ ጸብጻብ ሰራዊት ኢራን ሓንቲ ሳማሪን ካልኦት መራኸብን ውግእ ኣሜሪካ ኣብ ባሕሬን ከም ዝሃረመ የመልክት። ብተወሳኺ ፕሬዚደንት ዶናልድ ትራምፕ ኣሜሪካን ግሪንላንድ ክትቆጻጸራ ከም ዘለዋ ዳግማይ ድሕሪ ምግላጹ ዴንማርክ ልኡላዊ መሬታ ክትከላኸል ምዃና ቃል ኣትያ። ቀዳመይቲ ሚኒስተር ዴንማርክ ሜት ፍሬድሪክሰን ካብ ኣሜሪካ መጥቃዕትን ተኣጋጢሙና ንናይ ገዛእ ርእስና መሬትን መሬት ኣባላት ሃገራት ኔቶን ክንከላኸል ድልዋት ኢና ኢላ። እታ ቀዳመይቲ ሚኒስተር ቅድሚ ዋዕላ መራሕቲ ኣባላት ሃገራት ኔቶ ኣብ ዝሃበቶ መግለጺ ግሪንላንድ ብርግጽ ንመሸጣ ትወርድ ኣይኮነትን፣ ኩለት መሓዙት ሃገራት መሰል ርእሰ ምምሕዳር ውሳነ ግሪንላንድ ከኽብራ ተስፋ ንገብር ክትብል ወሲኻ ትዛረብ። ራም ኣብድሮ ናይቲ ዋዕላ ኣሜሪካ ነታ ግዝኣት ዴንማርክ ዝኾነት ርእሰ ምምሕዳር ግሪንላንድ ቋጻጸራ ከም ዘለዋ ብምግላጽ ነታ ኣርእስቲ ዳግማይ ከም ዘለዓሎ ይሕበር። እስራኤል ኣብ ማእከላይ ምብራቕ ዘሎ ወጥሪ እናዓበየ ኣብ ዝኸደሉ ዘሎ እዋን ምስ ኢራን ሳልሳይ ዙርያ ውግእ ንምክያድ ትዳሎ ከም ዘላ ገሊጻ። ሚኒስተር ምክልኻል እስራኤል ካትዝ ኣድላይ እንተኾይኑ ሰራዊት እስራኤል ንኻልእ ግጥም ድልው ምዃኑ ብምግላጽ እዚ ናይ ሕጂ ዝካየድ ዘሎ ስርሒት ዝዓበየ ዝመረረን ከም ዝኸውን ኣጠንቂቑ። ሓላፊ ስታፍ እስራኤል ኢያዝ ዛሚር ብወገኑ ሰራዊቱ ኣብ ኢራንን ሊባኖስን ዝረኣዩ ዘሎ ምዕባለታት ብቐረባ ይከታተሎ ከም ዘሎ ኣድላይ እንተኾይኑ ድማ ብቁልጡፍ ስጉምቲ ክወስድ ድልው ምዃኑ ገሊጹ። ንዝኾነ ክጎዳእና ዝፍትን ሓያል ምላሽ ክንህብ ኢና ዝበለ ዛሚር እስራኤል ንዝኾነ ኩነት ድልውቲ ከም ዘላ ገሊጹ። ፕሬዚደንት ኢራን መስዑድ ፔዜሽያን ሚኒስተር ጉዳያት ወፃኢ አባስ አራግቺን ኣብ ቀብሪ ላዕለዋይ መራሒ ኢራን አያቶላ አሊ ካሚኔይ ኣብ ዝተረኽብሉ ግዜ መጥቃዕቲ ከም ዝተፈጸመሎም ኒውዮርክ ታይምስ ሓቢሩ። መሰረት ጸብጻብ እቲ ፍጻመ ኣብ ስነ ስርዓት ቀብሪ እቲ ላዕለዋይ መራሒዩ ተኻይዱ። እቶም መጥቃዕቲ ዝፈጸሙ ድማ ምስ ኣሜሪካ ዝግበር ዝኾነ ይኹን ዘተ ዝቃወሙ ናይቲ ሃገር ኣኽረርቲ ጉጅለታት እዮም። ኣብቲ ስነ ስርዓት ቀብሪ ፕሬዚደንት ፔዜሽያን ሞት ንህድኣት ወይ ሞት ንሰላም ንዝብሉ ጭሩሖታት ብምጭራሕ ናብ መሬት ክድርብዮ ዝፈተኖ ኣኽረርቲ ሓይልታት መጥቃዕቲ በፂሕዎ። ማሕበራዊ መራኸቢታት ዝተዘርግሑ ድሒሮም ድማ ብቤት ጽሕፈት ፕሬዚደንት ተረጋገጹ ቪድዮታት ከም ዘረድእዎ ፕሬዚደንት ፔዜሽያን ኣብቲ እዋንቲ ናይ ስምባድን ምድንጋርን ስምዒት የርኢ ነይሩ። ይኹን እምበር ሓይልታት ጸጥኡ ነቲ ህዝቢ ንድሕሪት ምድፋዕ ነቲ ፕሬዚደንት ናብ ውሑስ ቦታ ኣውፂኦሞ። ምስ ማእከላይ ፖለቲካዊ መስመር ኢራን ዝስለፍ ሚኒስተር ጉዳያት ወፃኢ ዓባስ ኣራግቺ እውን ኣብ ተመሳሳሊ መዓልቲ መጥቃዕቲ በፂሕዎ እዩ። ቀዳማይ ሚኒስተር ጀርመን ፍሬድሪክ መርስ ሃገሩ ምስ ምምሕዳር ዶናልድ ትራምፕ ብምስማዕ ፍርያት ኣሜሪካ ዝኾኑ ቶማሃውክ ክሩዝ ሚሳይላትን መርጊፅታቶምን ንምግዛእ ሓድሽ ስምዕ ከም ዝበፅሐት 9 ሐምለ 2026 ንባይቶታ ሃገር ገሊጹ። እዚ ወታደራዊ ስምዕ እዚ ኣብ ቱርኪ ከተማ አንካራ ኣብ ዝተኻየደ ዋዕላ ኔቶ ኣብ መንጎ መራሕቲ ክልቲአን ሃገራት ኣብ ዝተገብረ ጎናዊ ዘተ ዝተበፅሐ ምዃኑ ተሓቢሩ። ቀዳማይ ሚኒስተር መርዝ ከም ዝገለጾ እዚ ዕድጊ ሚሳይላት ኣብ ምክልኻል ጀርመን ዝነበረ ኣገዳሲ ስትራቴጂካዊ ክፍተት ዝዓጽዩ ኢሉ። ጀርመን እዞም ሚሳይላት እዚኣቶም ኣብ ኢዳ ክሳብ እትአቱ እውን ናይ ገዛእ ርእሳ ሚሳይላት ነዊሕ ርሕቀትን ንምዕባል ክትሰርሕ ምዃና ገሊጹ። እዚ ቶማሃዋክ ሚሳይላት ኣብ ጀርመን መስርሕ መደብ ምስፋር ኣብ መጀመርታ ኣብ 2024 ብፕሬዚደንት ኣሜሪካ ነበር ጆ ባይደን ተወጢኑ ዝነበረ እዩ። እንተኾነ ፕሬዚደንት ዶናልድ ትራምፕ ስልጣን ምስ ሓዘ ምስ ጀርመን ብሰንኪ ዝነበረ ምሰሓብ ወታደራዊ ወጻኢታት እቲ መደብ ተሰሪዙ ጸኒሑ እዩ። ብመሰረት ተሓድሽ ውዕል ኣሜሪካ ኣብ ዝመጽእ ወርሒ ነሓሰ ጀርመን ነቶም ሚሳይላትን ታይፎን ዝተባሃሉ ሞተኩሲታቶም ክትዕድግ ወግዓዊ ፍቓድ ክትህብ እያ። ጀርመን ክንደይ ዝኣክል ቁፅር ዘለዎም ሚሳይላት ክትገዝእ ከም ዝወሰነት ብወግዑ እኳ እንተዘይተገልጸ ጸብጸባት ፋይናንሻል ታይምስ ከም ዘመልክቶ ግን ጀርመን 400 ቶማሃውክ ሚሳይላትን 3 ታይፎን ሞተኮሲታት ንምግዛእ ድሌት ከም ዘለዋ ይሕብር። ክቡራት ተዓዘብትና ናይ ሎሚ ነበረ መደባትና ነዚ ይመስል። ቁልጡፍን እዋናውን ሓበሬታ ክትረኽቡ ላይክ፣ ሼር፣ ኮመንት፣ ሳብስክራይብ ክገብሩ ብኽብሪ ዕድም ሰሰና እዩ።